መራሕቲ ሃገራት ኣማሓደርቲ ከባብታትን ሰዓብቶምን ዝነብሩሉ ከባብታት ተጎዝጉዞም ኣብ ሓደ ከባቢ ብርክት ዝበሉ ዝተፈላለዩ ሞያታት ዝወነኑን ተኣኻኺቦም ብምንባር ዝተጀመረን ብርክት ዝበሉ ዘበናት ዘቁፀረ ምኽታም ኣፍሪካ ኣብ ከይዲ ቁጽሪ ነባሪኤን ዝህቦ ግልጋሎት እውን እንዳወሰኸ ማእከል ፖለቲካ ቁጠባውን ማሕበራውን እንዳኾና መጽየን ከተማታት ኣፍሪካ ብዝተፈላለዩ ኣጋጣሚታትን ኩነታትን ዝተጣየሻ ከይዲ ዕቤተን እውን ከምኡ ዝተፈላለየ እዩ ኣብ ትሕቲ ባዕዳዊ መግዛእቲ ዝወደቃን ብባዕዳዊ መግዛእቲ ዝተደኮና ከተማታት እተን ብባዕዳዊ መግዛእቲ ዝሓዘአን ሃገራት ዘለወን ምዕባለ ጽባቐ ከተማታትን ብዘንጸባረቕ መልክዑ ዝተሃነጻ ዝሐሸ ዝርግሐ መሰረተ ልምዓት ከም ዘለወን ሓበሬታታት የመልክቱ ኣብ ዝተፈላለዩ ኩርናዕ ዝርከባ ብዝተፈላለየ እዋን ዝተጣየሻን ዝተፈላለዩ ተፈጥራውን ሰብ ሰራሕ ሃፍትን ዝተፈላለዩ ስልጣነ ማሕበረሰብ ዝሓዛ ከተማታት ኣፍሪካ በብውልቀን ንኽዓብያ ዝገብርኦ ጉዕዞውን ኣብ ክንዲ ተሓባቢርካ ምዕባይን ሓደ ማሕበረ ቁጠባ መፍጣርን ኣፈላለየን እንዳስፈሓ ብዓይኒ ጥርጣረ ክረኣያ ጸኒሐን እየን መቐመጢት ሕብረት ኣፍሪካ ከምኡውን ብርክት ዝበሉ ኣህጉራውን ዓለምለኻውን ትካላትን ዲፕሎማሰኛታትን ዝነብሩላ ከተማ አዲስ አበባ ብዳግማዊ ሃጸይ ምኒልክ ብ1878 ዓመተ ምህረት ከም ዝተጣየሸት ሓበሬታታት የረዱ ሃጸይ ምኒልክ ንጉሰ ነገስት ኢትዮጵያ ኣብ ዝኾኑሉ 1881 ዓመተ ምህረት ድማ አዲስ አበባ ዋና ከተማ ኢትዮጵያ ኮይና ካብቲ እዋን ጀሚሩ እታ ከተማ ንመኳንንትታት ጥራሕ ዘይኮነትስ ንሰብ ሞያ ኢደ ጥበብ ነጋዶን በጻሕቲ ዓዲ ወጻእተኛታትን ሓዊሱ ካልኦት ክፋላት ሕብረተሰብ ብምስሓብ ዕቤታ ካብ እዋን እንዳወሰኸ ከይዱ እዩ ከተማ አዲስ አበባ ስፍሓታ ካብ እዋን እንዳወሰኸ ቁጽሪ ነበርታውን ብተመሳሳሊ ስሉጥ ዕቤት እንዳረኣየ እኳ እንተመጸ ህንጸት ኣባይታ ግን ንመነባብሮ ምቹ በይነበሩን ሰፈር እዚ ሪ በኮንቱ ልባሃልኒ ብድሕሪትና ሲኒማ አምፒር አረክቶት ገዛውቲ ናይ ማይ ተፋሰስ ድሬኔጁ ብጣዕሚ ተጨናነቀ ሰብ ንምንባር ለጸግም ለነበረ ካብታት ኮይኑ ብዙሕ ኢንፍራስትራክቸር ለይነበሩ ዝጸንሐ ማእከል ከተማ እዩ ተደራራቢ ገዛ ኣብ ልዕሊ ገዛ ብቆርቆሮ ዝተሰርሐ ንመናብሮ ንሽንቲ ቤት ለይምቺ ድሬኔጅ መንገዲ ንምስፋሕውን ለይምቺ ብዙሕ ናይ መኪና ሓደጋታትን በጽሖ ዝተጻበበ መንገዲ ንመዘናግዒ ለይኸውን ግሪነሪ ሌብሉ ሰብ ሓደጋ በጽሒዎስ ምንም ሰብ መንግስታዊ ናይ ጸጥታ አካል ክበጽሑሉ ለይኽእል ነበረ ናይ ሴኩሪቲ ካሜራ ለይነበሮ ይሕዚ ግን ዝነገራት እዚ ተለዊጡ ካሊ ከተማ መስሊ ሴኩሪቲ ካሜራ ለለው ናይ ኤሌክትሪክ ናይ ቴሌ ዝተፈላለዩ ኢንፍራስትራክቸር ዩቲሊቲ ላይን ዝተዘርግሐሉ ወክ ወይ ጽሩይ ዝኾነ ከባቢ ደንቢ ብግራናይት ተሰርሐና ብሳዕሪ ተመሳሳሊ ጽቡቕ ኦዋም ብለለው ተሰሪሑ ኣብ ዝሓፀረ ግዜ ንህዝቢ ተጠቃሚ ማሕበረሰብ ኣብ ጥቕሚ ክውዕል ዝኽኣለ ፕሮጀክት መንበሪ ብሚልዮናት ዝቆጸር ህዝቢ ብርክት ዝበሉ ሃገራዊ ኣህጉራውን ዓለምለኻውን ኮንፈረንሳት እተተኣናግድ ብዙሓት ሓወጽቲ ዑደት ዝገብሩላን ከተማ አዲስ አበባ ንነበርታ ምቹቲ ንሓወጽታውን ተመራጺት ዘበናዊት ከተማ ንምግባር ልምዓት ኮሪደር ሓንጺጻ ተግባራዊ ዝገበረቶ ፕሮጀክት ኣብ ሓጺር እዋን ከተማ አዲስ አበባ ንሽማ ዝምጥን ዘበናዊት ከተማ ከተማለኦም ዝግብኡ መሰረተ ልምዓታት ኣብ ምምላእ ትርከብ ከተማ አዲስ አበባ ከም ሽማ ዕንበባ ንምምሳል ነበርታ ምቹቲ ዘመናዊት ከተማ ንምግባር ዕላማ ገይሩ ዝተጀመረ ፕሮጀክት ኮሪደር ልምዓት ኣብዚ እዋን ብርክት ዝበሉ ጸጋታት ሒዙ ይመጽ ዘሎ ከምቲ ንሪኦ ዘለና ብሳይክል ዝኸዱሉ መንገዲ እግረኛታት እውን ከምኡ ዝኸዱሉ መንገዲ እቲ መንገዲ እውን ብስፍሓት ሓምለዋይ ድማ ለቢሱ እንሪእሉ ዘለና መንገዲ እዩ ካሊ ኣብ ዝተፈላለዩ ኣብዚ ናይ ኮሪደር ልምዓት ድማ ሰባት ኮፍ ኢሎም ዘንብብሉ ዕረፍቲ ዝገብሩሉ ደኺሞም ዝዓርፉሉ ቦታታት እውን ዝሓዘ እዩ እዚ ኮሪደር ልምዓት ናይ ከተማ አዲስ አበባ እዚ ኮሪደር ልምዓት ከተማ አዲስ አበባ ኣብ ዝተፈላለዩ ከባቢታት ዝስራሕ ዘሎ ኮይኑ ብርክት ዝበሉ ጸጋታት እውን ዝሓዘ እዩ እዚ ፕሮጀክት ሚያዝያ አካባቢ ተጀሚሩ ልመስ ብተተሓዘሉ ግዜ ገደብ ኣብ 3 ወርሒ ተወዲው
ቅድመ ሕዚ 3 ዓመት 4 ዓመት ክውድእ ልኽእል ነበረ ፕሮጀክት እዩ ተናዊካ በመስራሕ መንግስታዊ ሓላፍነት ለለው አካላትም ይኹን ተውዚል ኢንቮልቭ ለገብር ኮንትራክተር ኮንሰልታንት ተናዊካ በመስራሕ ኣብ ሓፂር ግዜ ብተተሓዘሉ ግዜ በጀትና ሓፂር ግዜ ክውዳና ተጻበበ ነገር ሰሪሕካ ንህዝቢ ኣብ ረብሓ መዓል ነበረይ ካብዚ ብተወሳኺ ካብዚ ለሚዑ ትርዮ ንላዕሊ ግን ታዩ ናይ ማሕበረሰብና ናይ ስራሕ ባህሊ ልቀየረ ይካልን ልባሃል ነበረ 24 ሰዓት ሰሪሕካ ፕሮጀክትታት ኣብ ዝሓፀረ ግዜ ንምስራሕ እዩ ተዳልዩ ቡ ከዓይ ኸይር ነይሩ ሓንቲ ፖል ቴንሽን 2 ዓመት 3 ዓመት ልጓተት ነበረ ፕሮጀክትታት ኣብዚ ግን ለይት ሰዓት 6 ተደዊሉ ሰዓት 7 መፍትሒ ልዋሃወሉ እዩ ላዕሎት ሓለፍቱን በቀረባ ዝካተልዎ ፕሮጀክት ዝነበረ እዩ እስቲ ናይ ስራሕ ባህሊ ምቅያሩ ተተሓሒዙን ስራሕ ዕድል ፈጠራ ብሰፊሑ ዝነበረ እዩ ብዙሓት ሰራሕተኛታት ኣብዚ ስራሕ ዕድል ተፈጢሩሎም እዩ ካብ ተወሳኺ ናይ ቴክኖሎጂ ሽግግር ብዙሓት ኮንትራክተራት ኣብዚ ስለዝነበሩ ስፔሻሊ ሜሽን ልስራሕ ቤዝድ ዝኾኑ ስራሕቲ ቴክኖሎጂ ሽግግር ዝረኣየሉና ኣብ ተተሓዘሉ ግዜ በጀትና ተወድአ ፕሮጀክት ሕዚ ዘመናዊ ከተማ ሓደ ከተማ ክንብሎ እንተኮይና እቲ ህዝቢ ነባራይ ምቹው ዝኾነ ከተማ ምፍጣር እዩ ካብ እቲ ኢንቫይሮንመንት ተትሒዙ ሄልዝ ሴፍቲ ኢንቫይሮንመንት ብሎም ነገራት ተሓሳቢ ተገይሮም ዝስርሑ ዓበይቲ ፕሮጀክታት ክልልዎምና ዝተማለአ መሰረተ ልምዓት ዝርግሐ ዘለዎ ኮይኑ እቲ ዝተማለአ መሰረተ ልምዓት ዝርግሐ ግን ብዙሕ ነገር ተሓሳቢ ዝገበረ እንታ ከተማ ንቐጻላይ ዕቤት ተሓሳቢ ተገይሩ ዲዛይን ዝተሰርሕና ብመልክዑ ኮንስትራክሽን ፌዙ ኮምፕሊት ዝኾነ እቲ ህዝቢ ምቹው ዝኾነ ናይ ስራሕ ይኹን ናይ ምንባር ኢንቫይሮንመንት ክፈጥር ልኽእል ከተማ እና መሰረተ ልምዓት ዝርግሑ እዚ ተሓሳቢ ተገይሩ ዝተሰርሐ ከተማ ያው ዝማዕበለ ከተማ እዩ ክንብል ንኽእል ኢና ሂሳብ ሕዚ ብኸምዚ ንርኢ መንፅር ክንሪኦ ተለና ሕዚ ካብተን ዝማዕበላ ዝበሃላ ዓድታት ሓንቲ እያ ማለት ይከኣል እዩ ምስ ካልኦት ኣውሮፓ ዱባይ ተመሳሳሊ ዝኾነ ነገር ብትሕዚ ዝስራሕ ዘሎ ተቐፂሉ ኣብ ካሊእ ንሪኦ ዝነበርና ዝማዕበላ ዓድታት ንብለን ንሕና ብተለምዶ ብኣካል ከምኡ ዝኾነ ዓድታት ኣብኡ ደረጃ ብርኪ ዝበፅሐት ዓዲ ኮይና ትርከብ ሕዚ ከተማታት ኣፍሪካ እውን ልክዕ ከም ከተማ አዲስ አበባ ኣብ ዝተፈላለዩ ብርኪ ዕቤትን ዝምንናን ዝርከባ እየን ነቲ ኣብ መንጎአን ዘሎ ልምዲ ተሞክሮ ብርኪ ዕቤትን ምዝማንን ሕድሕድአን ክመሃራሉ ልምዲ ክለዋወጣሉ ብሓባር ክዝትያሉን ቆፀሮ ሒዘን ኣለዋ ከተማ አዲስ አበባ ፈላማይ ፎረም ከተማታት ኣፍሪካ ካብ ነሐሴ 29 ክሳብ ጳጉሜን 1 2016 ዓመተ ምህረት ኣብዚ ኣብ ሙዚየም ዓድዋ ከተተኣናግድ እያ ኣብቲ ፎረም ብርክት ዝበሉ መራሕቲ ሃገራት ፖሊሲ ሓንፀፅቲ ዝምልከቶም መዳርግቲ ኣካላትን ክሳተፉ ትፅቢት ኣሎ ኣብቲ ፎረም ድማ ንከተማታት ምዝማን ከተማታት ኣፍሪካ ንቅድሚት ከይስጉማ ከይዓብያ ዘበናዊ ከይኾና ማሕለኻ ዝኾኑዎም ሓሳባት እውን ክለዓሉ መፍትሒ ክናደይሎም እውን ትፅቢት ዝግበረሉ እዩ ብ2050 ዓመተ ፈረንጂ ኣብ ከተማታት ኣፍሪካ ዝህሉ በዝሒ ህዝቢ ካብቲ ሕዚ ዘለዎ ቁፅሪ ብዕፅፊ ከም ዝውስኽ ግምት ኣሎ እተን ከተማታት ንኹለመዳዊ ዕቤት እዚ ኣህጉር ዝህልዎን እጃም ልዑል ብምዃኑ ነቲ ኣሃዝ ግቡእ ጠመተ ክግበረሉ ከም ዝግባእ እውን ይሕበር እዩ ቀጻልነት ዘለዎ ዘላቂ ዕቤት ከተማታት ኣፍሪካ ንምህናጽ ኣንፈት ምሕንጻጽ ዕላማ ገይሩ ዝተሓንጸጸ ኣጀንዳ ልምዓት ከተማታት ኣፍሪካ ንምዕዋት ልዑል ግደ ክህልዎ ትልሚ ሒዙ ዝሳለጥ ፈላማይ ፎረም ከተማታት ኣፍሪካ ዘላቂ ምጣነ ክትምና ንትራንስፎርሜሽን ብዝብል መሪ ሓሳብ ኣብዚ ኣብ ከተማ አዲስ አበባ ሙዚየም ዓድዋ ክሳለጥ እዩ ኢትዮጵያ ነቲ ፎረም ንምትእንጋድ ንኽትምረጽ ዘኽአልዋ መዐቀነታት ከም ዘለው ሚኒስትር ዴኤታ ከተማን መሰረተ ልምዓትን ኣይተ ፋንታየ ደጀን ይዛረቡ ይህ ውድድር ሲካሄድ አፍሪካ አገሮች ስንወዳደር ኢትዮጵያ በሁለት መሰረታዊ ጉዳዮች ተሻለ እንድትሆን አድርጓታል እዚ ንሕንሕ እንትካየድ ኢትዮጵያ በክልተ መሰረታዊ ነገራት ዝሓሸት ክትኸውን ገይርዋ እዩ ቀዳማይ ታሪኻዊ ፍጻመታት እዮም እዞም ታሪኻዊ ፍጻመታት ዝበሃሉ ኢትዮጵያ ፈላመይቲ ብባዕዳዊ መግዛእቲ ዘይተገዘት ሃገር እያ ኢትዮጵያ ኣብ 1960ታት ካልኦት ኣብ ትሕቲ ባዕዳዊ መግዛእቲ ዝነበራ ሃገራት ናጽነተን ንኽረኽባ ዝለዓለ እጃም ዘወፈየት ናጽነታ ዝተቃለሰት ሃገር እያ በዚ ድማ ኢትዮጵያ ማእኸል አፍሪካ ክትኸውን ኣዶ አፍሪካ ኢሎም አፍሪካውያን ዝጸውዕዋ ሃገር ምዃና እያ ካልእ ኢትዮጵያ መስራቲት ሊግ ኦፍ ኔሽን እያ እዞም ክልተ ዛዕባታት ተመራጺት ክትኸውን ገይሮማ እዮም ብኻሊእ ገጽ ድማ ኢትዮጵያ መቐመጢት ሕብረት አፍሪካ እያ ዝለዓለ መጠን ከተማ ዘለዋ ሃገር እያ ነዚ ዝለዓለ መጠን ከተማ እትመርሐሉ ዝሓሸ ፖሊስን ስትራቴጂን ዘለዋ ሃገር እያ ቦቶም ፖሊሳትን ስትራቴጂታትን ድማ ኣብ ከተማታት ለውጢ ተመዝግብያ ዘላ ኣብ ከተማ አዲስ አበባ
ኣብዚ ሕዚ እዋን ይሳለጥ ዘሎ ልምዓት ኮሪደር ውፅኢት ፖሊሳን استراتيجيان እዩ በቢኸባቢኡ እንሰርሖም ገበታን ሃገር ገበታን ሸገር ገበታን ወለዶ ተባሂሎም ዝስርሑ ብርክ ዝበሉ ፕሮጀክታት ኣለውና ኣብ ከተማ አዲስ አበባ ዝተሃነጸ ሙዚየም ዓድዋ መግለጺ አፍሪካ እዩ በሐፈሻ ኢትዮጵያ ፈላማይ ፎረም ከተማታት አፍሪካ ንኽተተኣናግድ ዝገብሩ ካብ ፖሊስ ጀሚሩ ክሳብ ኣፈጻጽማ ዝረኣዩ ስራሕቲ እዮም ኮሪደር ልምዓት ኣብ ከተማ አዲስ አበባ ጥራሕ ዘይኮነስ ኣብ ኩሎም ከተማታት ይሳለጥ እዩ ዘሎ ኣብዚ እዋን ኣስተታት 31 ከተማታት ስራሕ ጀሚረን እየን እዞም ስራሕቲ ካልኦት ከተማታት ልምዲ ክረኽባ ዕድል ዝፈጥር እዩ ቅድሚ ሎሚ እውን ብርክ ዝበሉ ኣህጉራውያን ዓለምለኻውያን ኮንፈረንሳት ተኻይዶም እዮም እዚ ናይ ሕዚ ድማ ከተማታት ጥራሕ ዝጋብዝ ኮይኑ መራሕቲ ሃገር ሚኒስትራት ከንቲባታት ዝጽውዕ ብምዃኑ ዲፕሎማሲያዊ ከስብታት ክትረኽበሉ እያ ኢትዮጵያ ዓቕሚ ምትንጋድ ነዚ ናይ ምጽዋር ዓቕማ በዓልቲ ዋና አፍሪካ ኮይና ምርካባ እቲ ዝዓበየ ከስቢ እዩ ብኻሊእ ገጽ ንኣብነት ግልጋሎት ወሃብቲ ትካላት ተጠቀምቲ እዮም 1500 ኣጋይሽ ኣብ አዲስ አበባ እንተዓርፉ ምንቅስቃሳት ንግዲ ከተማ አዲስ አበባ ክነቃቃሕ ይኽእል ሃገራት አፍሪካ ዘምጽኦ ተመክሮ እውን ንኸተማታትና ልምዲ ዝረኽባሉ ክኸውን ስለ ዝኽእል እቲ ፎረም ዝለዓለ ረብሓ ኣለዎ ኣብ ኣጀንዳታት ልምዓት 2063 ካብ ዝተቐመጡ ሽቶታት አፍሪካውያን በመሰረተ ልምዓት ብንግዲ ርክብ ህዝብ ንህዝቢ ክጠናኸሩ ኣለዎም ዝብል ይርከቦ ኣብቲ ፎረም ድማ ዛጊድ ዝበጽሕዎ ብርኪ ክዝትይሉ እዮም አፍሪካን የንግድ ቀጠናን መታሳደገው አፍሪካ ዩኒቲ የአፍሪካ አንድነት እንዴት ነው የሚጠናከር አፍሪካ ከመይላያ ዘባዊ ንግዲ ተዕቢ ሓድነት አፍሪካ ከመይልዩ ዝጠናኸር ብንግዲ ማሕበራዊ ምንቅስቃስ ካልኦት ፖለቲካውን ቁጠባውን ምትእሳራትና አጠራኺርና ሓደ ቁጠባዊ ማሕበረሰብ እንመስርት ዝምከረሉ ከመይ ተሓባቢርና ክንዓቢ ንኽእል አፍሪካ ከመይ ኢላ ከም ሓንቲ ሃገር ክትሰርሕ ትኽእል ዝብሉ እውን ጠመተ ተዋሂብሉ ዘተ ዝግበረሉ እዩ ምዕባለ አፍሪካ ንምርግጋጽ አሳታፊ ዝኾነ ልምዓት መመዝጋብ ማሕበራዊ ዕብየት መምጻእ ዝብል ራእይ አጀንዳ 2063 ንክዕወትን ዝማዕበለት አፍሪካ ንምስራት ብሓባር ምስራሕ ከም ዘድሊ ተነጺሩ እዩ ነቲ ሽቶ ንክዕወት ከተማታት አፍሪካ ዘለወን ብሉጽ ተመክሮን ዝለዋወጣሉ እዩ ፎረም ከተማታት አፍሪካ 2024 ኢትዮጵያ እውን ኣብቲ ፎረም ዘለዋ ብሉጽ ተመክሮ ከም ተቕርብን ካብ ካልኦት ከተማታት ድማ ዝሐሸ ልምዲ እትብሎ ከም ትወስደን ገሊጻ ያ ትልቁ ምናስተላልፈው ነገር ቢኖር ምንድነው ተመክሮአችን ነው ከም ኢትዮጵያ እቲ ዝዓበየ እና መሐላልፎ ነገር ተመክሮና እዩ ኣብ ዓድና ዝነጹ ብርክ ዝበሉ ፕሮጀክታት ኢትዮጵያ ወይ ድማ አዲስ አበባ ማእኸል ኮንፈረንስ ገብሩ ዝተሳለጡ ስራሕቲ ኣለው ሙዚየም ዓድዋ ሳይንስ ሙዚየም ብርክ ዝበሉ ከም እንጠጦ ሸገር ዝበሉ ልምዓት ኮሪደር እውን ካልእ ተመክሮ ክኸውን ዝኽእል እዩ ነዚኦም ዝኣመሳሰሉ ዝወገነቶም ዓበይቲ ፕሮጀክታት ዝምልከት ልምዲ ተካፍለሉ እዩ ክኸውን መንገዲ ኣየር እውን ናብዚ ፎረም ንዝመጹ ኣጋይሽ 1500ዊ ንከያ ገይሩ እዩ እዚ ተግባር ኢትዮጵያ ንኽትህወጽ ማእኸል ኮንፈረንስ ንኽትኸውን ዝሕግዝ እዩ ቪዛ ሴንተር ማእኸል ቪዛ እውን 42ዊ ተነኪሎም እዩ እዞም ኩሎም ስራሕቲ ብምስላጥ ኢትዮጵያ ክትህወጽ ማእኸል ኮንፈረንስ ንኽትኸውን ግልጋሎት ወሃቢት ሃገር ምዃና ዘምስክር ስራሕ ኢና ንሰርሕ ዘለና አፍሪካውያን ድማ ነዚ ፈሊጦም ሓቀኛ ዋና ከተማ አፍሪካ ምዃና ክርድኡ እንገብረሉ እውን እዩ ካብ ካልኦት አፍሪካውያን ድማ ንሕና ዘይረኣይናዮም ካልኦት ሃገራት ዝሰርሕዎም ዝሓሹ ስራሕቲ ብፍላይ ኣብ ትሕቲ ባዕዳዊ መግዛእቲ ዝነበራ ካልኦት ሃገራት ዘልምዐን ከተማታት ኣለዋ ካብኣተን እንወስዶ ተመክሮታት ልምድታት ክህልው እዮም ንኣብነት ስሉጥ ግልጋሎት ኣብ ቀረባ እዋን ኢና ጀሚርናዮ ካብተን ዝማዕበላ ከተማታት እንወስዶ ተመክሮታት ክህልው እዩ እቲ ኻልኣይ ዕደት እዩ ኣብ ሃገርና ዝተሰርሑ መብዛሕትኦም ስራሕትና ኣብ አዲስ አበባ ዝረኣዩ ኣለው ነዚኦም ሙሉእ ብሙሉእ ዕደት ክግበረሎም ክንገብር ኢና ብፍላይ መራሕቲ ሃገር ሚኒስትራት ከንቲባታትን 50ዊ ግዚኦም ኣብ ዕደት ከሕልፍዎ ኢና ንገብር ከተማታትና ብኤግዚቢሽን ዘቕረብዎም ዝተዳለዉ ምርኢታት ኣለው ነቲ ምርኢት ዘርድኡ ነበርታ ኣለው ኣብ ከተማ አዲስ አበባ ከመይ ዝበለ ለውጢ ከም ዝመጸ ኣብ ኤግዚቢሽን ቀሪቦም ከርድኡ እዮም በዞም ሰለስተ መንገድታት ኣቢና ልምድና ንሕልፈሉ ኩነታት ክህሉ እዩ ከተማታት ቀንዲ ማእኸላት ምርምር ምህዞን ዕብየትን እየን
እዘን ማእኸላት ምሕደራ ፖለቲካን ካልኦት ንምዕባለ ሃገር ኢሉውን ኣህጉር ዝኾና ከተማታት እጃመን ክዋፃ ዘኽእል ኣንፈት ሓንፂፅሉ ክስርሐለን ከም ዝግባእ እውን ተገሊጹ እዩ። ሃገራት ኣፍሪካ ዝማዕበላ ሃገራት ዝበፅሑ ብርኪ ዕቤት ከብፅሐን ዝኽእል ኣንፈት ተቐሚጡ ይስራሕ ከም ዘለውን ተሓቢሩ እዩ። ይሄ እቅድ የሚሳካው በከተሞች ላይ ነው። እዚ ትልሚ ዝዕወት ኣብ ከተማታት እዩ። ከተማታት ማእኸል ዕቤትን ለውጥን ማእኸል ዕዳጋ ማእኸል ምምሕዳር እየን። ኣፍሪካውያን ሓደ ኮይና ኣብዚ ጉዳይ እንተሰሪሕና ፓን ኣፍሪካኒዝም እንምስርተሉን ዕቤትና እናረጋግጸሉ ስራሕ ንምስራሕ ኣህጉርና ስራሕ ዝጅምረሉ እዩ። ቀንዲ መበገሲ እዞም ስራሕቲ ከተማታት ብምዃነን ኣብ ከተማ እንሰርሖ ስራሕ ወሳኒ እዩ ኢልና ንወስድ። ከተማታት ኢትዮጵያ ማእኸል ምርምርን ምህዞን ብሓፈሻ ማእኸል ስልጣንን ለውጥን ንምግባር ሰፋሕቲ ስራሕቲ ይሳለጡ ከም ዘለው ካብ ሚኒስተር ከተማን መሰረተ ልምዓትን ዝተረኸበ ሓበሬታ የመልክት። ሳይንስ ሙዚየም፣ ሙዚየም ዓድዋ፣ ሸገር ፓርክ፣ ፓርክ ሓድነትን ካልኦትን ከም ኣብነት ብምጽራሕ ከተማታት ጽሩያት ሓምለዎትን ብምግባር ንሃወጽተንን ነበርተንን ምችዋት ንክኾና ይሳለጡ ዘለው ሰፋሕቲ ስራሕቲ እውን ተጠናኺሮም ይቕጽሉ ኣለዉ። እተን ዓበይቲ ዝበሃላ ከተማታት ኢትዮጵያ ኣብቲ ፎረም ክሳተፋ ብምግባር ድማ ከተማታት ኣፍሪካ ዘለዎን ልምዲ ተሞክሮ ክወስዳ ከም ዝግበር እውን እቲ ሚኒስተር ገሊጹ እዩ። ካብ 29 ነሓሰ ክሳብ 1 ጳጉሜን 2016 ዓመተ ምህረት ዘላቂ ምጣነ ክትመት ንትራንስፎርሜሽን ኣፍሪካ ብዝብል መሪ ሓሳብ ዝሳለጥ ፈላማይ ፎረም ከተማታት ኣፍሪካ ብመተሓባበራይነት ኮሚሽን ሕብረት ኣፍሪካ ዝካየድ እንትኸውን መንግስታት፣ ሚኒስትራት፣ ከንቲባታት፣ ሰብ ሞያ፣ መውጻእቲ ፖሊሲ፣ ምሁራት፣ መዳርግቲ ኣካላት ካብ ዝተፈላለዩ ዘፈራት ዝተውጻጹ ሓሳባትን ብሉጻት ተመክሮታትን ልምዲ ዝለዋወጥሉ ኣብ ዕቤት ከተማታት ምንቕቓሕ ዝፈጥር ቀጻልነት ዘለዎ ኣንፈት ዕቤት ዝእንፈተሉ ምኽሪ ሓሳባት ዝንሸራሸረሉ ከም ዝኸውን ተጽቢት ይግበር።